سلام كبرات تاتلكي قام سلام نابلبونا مديا مساخم مساخم زلخو تسفيه نايلو معرستنا 8 effective methods to achieve your goals زبليو مالت شتوتات كان معوات كتقتلهم دلكا شمنت قللتن ادمعتن اغبابات زبليو بقدامنت نتوم حدثتي سبسكرايب بمغبارن نتانا دول مسل بمرامن مهار فيديو تاتابغزي خوصحكم باخبرت خدمكم نتومكم تخازا channel كتعبن كسانت كلوان هنا صريتكم اقداس مخانو دازخاخركو نابتوم شمنت اقدس نتوتات كبلوكم نفس وكف سب كبصحو وي كيچبطو زدل علامه علو نحنصص علامه عوتات كنغانصف كنمالهم زغبانا نغرات فليتنا كنتغبرهم اقداسي ازوم زسحبو شمنت اقدس نتوتات انت دا تختلناخا علامانا بزغبا كنهرم نخلينا حاده select specific goals that you want to attain نصرون بلصن زخونه علامه يحلخ نصر علامه مهلاو كابي جمير كان ابي كم تخيل بزغبا سلتفلت بقليل عوت كتغانصف يحجزك علامه وقت حنصص وي كتندف كلخا وسنن وونتاون انقاقحن كخون اقداسي ابي وتكاخا ازي اقداس خم زخونه رغصنيا علامه خامس هرمكا حاغوسن دستان عقبتن زبكا خخونالو كمزي انت خوينو طراحيو لعول حيلن من دقيقه رقيبكا انصبارقا عوت كتغانصف تخيل زي نصرون حفشاون علامه كابينا بي كم تخيل بغبو سلازي تفلت عبدن غيري خاتاتو كمتي مركب زي وصلا انفتا تطف بزي نصر علامه خان اولكتي خاتمرح سلازي نصر علامه منصاص نغرات تقاطاطيركا انفتكا حسحاتكا انا عوت ودك تبصح يغزكا كما غيرنا صفوفن نصرون علامه نوص زبل حتو ملعال صبغي نصرون صفوفن علامه كتدالو لازم تسعبو 4 قطعات اقمت كتاتو علكا ها measure your success precisely معواتات كازغلص وي زلكه نصرون وسن مسفر قدر نابنت انا هابتان كخوني ايتبل اذا حبشاو علامه ابكندي هابتان كخوني تبل اتتدولي عقن ገንዘብ بنصر አስፈሩ ናብነት 1 ሚሊዮን ወይ 2 ሚሊዮን ገንዘብ ኩውንን የምባል ንጽር ዕላማ ስለዚህ ሁሉ ጊዜ ሸቶታት ካፍነድል ኮለኻ ንዓወታት ካዝገልጽ ንጽሩን ወስንን መለክታት ከተስፈራለክ ለ make sure that it is possible to attain your goals አኩንነት ዝተመርኮሰ ክትበጽሖን ትኽእል ዕላማ ይሃለኻ በቲ ዘለካ ዓቅምን ክእለትን ዕላማኻ ክትሃርም ከም ትኽእል ርግጸኛ ምስኩነታት ዓቅምኻን ክእለት ካን ዝሳነ ዕላማ ምሕንጻጽ بقليل عواتات كتغانصف يحجزك كمون رئيس تأماننت كايحبيو عبيت نغرات كتعمم حيلن عقمن يسنقك ابز خنردو زلنا علامه خطبصح خم تخير رغصنيا كون سلازبلنا ناشط علامات طرح يالخا مالت ايكونن ابي علامه تحنصت صبو انت خونا مسكنتات عقمان كيلت كان ازاميلكا ككم درجم كفافيلكا اسفر اسكي حدا ابنت نري كابارو تبغيسكا اماراتون تواداريكا عوت كتغانصف حساب ابي علامه كما غير كان زعاب علامه كنت غبرو غنا ببيت ليك نابنت اوشت حدا عمت كابالو تبغيسه اماراتون توادادير قدامه كوص يمبال قرب كاكونነት سرحق ስለዝኾነ ናብ ምስልቻን ውድቀትን ከተምርሕ ትኽእል አኩንዱ ግና ኩነታት ዓቅም ካብ ግምት የቲኻ ነዚ ዓቢ ዕላማ በብደረጃ ከፋፊልካ አስፍሩ ከምዚ ብምግባሪኻ ነዚ ዓቢ ዕላማ ክትዕወተሉ ትኽእል ስለዚ በቲ ዘለካ ዓቅምን ክእለትን ነቲ ተውፅኦ ዕላማ ከም ትዕወተሉ ርግጸኛ ሁን Your goal should be relevant in your life. تحنصصهم علامات اب هيوتك ازيوم اقدستن تقمتن كونو አሉ ከም ሰብ ክትዓብን ክትልወጥን ልዑል አስተዋጽኦ ክገብሩልካ ክኽእሉ አሉ ልዑል ጉልበትን ግዜን ገንዘብን አብሲስካ ዝበጻኻ ይዓወት اب هيوتك አወንታው አስተዋጽኦ ገይሩ ሓጎስን ኩርዓትን ክበካ ክኽእል አሉ make a fixed time to evaluate your success አወታት ካን ድኸማታት ካን ትግምግመሉ ንጹር ናይ ግዜ ገደብ ይሃለኻ ንጹር ናይ ግዜ ሰሌዳ ምህላው ስራሕካ ብግቡእ ክትዓምምን ክትግምግምን ልዑል አስተዋጽኦ አለው በዚ አገባብ ጥራሕኻ ናይ ስራሕካ ውጽኢት ትክክለኛ ገምጋም ጌርካ ዝበለጸ ውጽኢት ክትረክብ ትጽሕ ናብነት አነ 2 ሚሊዮን ዶላር ኩንን አለን ምባል ንጹር ዕላማ አይኮነን ማዓሲኻ 2 ሚሊዮን ክልወካ ብንጹር ስለዚ ይስፈርካዮ ኣብ ድንግርግር ክትኣቱ ትኽእል ኢኻ እንተዳ አነ ኣብ ውሽጢ 3 ዓመታት 2 ሚሊዮን ኩንን እየ ምባል ግና ንጹር ዕላማ ስለዚ ስራሕኻን ዓወታት ካን ብትክክል ትግምግመሉ ንጹር ናይ ግዜ ሰሌዳ ይሃለኻ ሕራይ ንጹርን ጽፉፍን ዕላማ ምስ ሓንጸጽና ናብ ተኻላኣይቲ ኣገዳሲት ነጥቢ ንስገር ንሳኻ make clear and precise plan ንጹርን ጽፉፍን ናይ ስራሕ ውጥን ይሃለኻ ምሕንጻጽ ንጹርን ጽፉፍን ዕላማ ንበይን እኹል ኣይኮነን ዝሓንጸጽካይ ዕላማ ብዓወት ክትዛዝሞ መዓስን እንታይ ትገብርን ዘርኢ ንጹር ውጥን ይሃለኻ ጠንቂ ውድቀት ናይ ብዙሓት ሰባት ንጹርን ጽፉፍን ውጥን ዘይምርላው እዚ ኣብ ስራሕኻ ድንግርግርን ምስልቻውን ፈጢሩ ብቐሊሉ ኢድካ ከም ትህብ ይገብረካ ስለዚ ናብ ዓወት ክትበጽሕ ንጹር ዝኾነ ፕላን ወይ ሮድ ማፕ ይሃለኻ
ክትገብሮን ክትበጽሖን ዘለካ ነገራት ብመዓልቲ ብሰሙን ብወርሕን ዓመትን ብንጹር ከፋፊልካ ኣስፍር። እዚ ዓቕምኻን ክእለትካን ኣብ ግምት ዘእተው ክኸውን ኣለዎ። እዚ ስራሕኻ ብቐሊሉ ክትዓምምን ድኻማትካን ብልጫታትካን ብንጹር ክትፈልጥ ይሕግዘካ። ስለዚ ንጹርን ጽፉፍን ውጥን ምድላው ኣብ ርእሲ ንስራሕኻ ቀሊልን ምቹን ምግባሩ ዝያዳ ሓይልን ምንቕቓሕን ይፈጥረልካ። ምክንያቱ ካይተጸገምካን ካይተሸገርካን ንኣሽቱ ዓወታት ምስ ትጓናጸፍ ኢኻ ዓበይቲ ዓወታት ክትጓናጸፍ ትኽእል። 3. Write what you think about your goals in your journal. ብዛዕባ ዓላማኻ ዘለካ ዝተፈላለዩ ባህግታትን ትጽቢታትን ኣብ መዘክር ጥራስካ ዘርዚርካ ጽሓፍ። ኣብ የምሮኻ ዝረኣየካን ዝመጸካን ሓሳባት ስቕኢልካ ጽሓፍ። ኣብ የምሮኻ ዝመጸካ ሓሳባት ዘርዚርካ ምጽሓፍ ብዙሕ ጥቕምታት ኣለዎ። ንኣብነት ኩነታት ጽንክር ኣብ ዝብለካ ግዜ ዝጽሓፍካዮ ተመሊስካ ምስ ተንብቦ ዝያዳ ምንቕቓሕን ሓይልን ፈጢሩ ልዑል ጻዕሪ ብምግባር ናብ ዓወት የስተጋግረካ። ብዛዕባ ዕላማኻ ዝምልከት ኣብ የምሮኻ ንጹር ስእሊ ክህልወካ ይገብር። እዚ ኸኣ ልዑል ጸዓትን ድፊትን ፈጢሩ ናብ ዓወት የብጽሓካ። ዝጽሓፍካዮ ድሕሪ ዝተወሰነ ግዜ ተመሊስካ ምስ ተንብቦ ንድሕሪት መሊሱ ህይወትካ ክትፍትሽን ክትፈልጥን ይሕግዘካ። ከምኡውን ከዘናግዓካን ዝያዳ ባህታን ክፈጥረልካ ይኽእል። 4. Visualize your achievement. ዓወታትካ ኣብ የምሮኻ ቅረጹ። ዕላማኻ ክትሃርም እንተኾንካ ከም ትበጽሖን ከም ትጭብጦን ብምሉእ ልብኻን የምሮኻን እመን። በዚ ኣገባቢኻ ተኣምራታዊ ሓይሊ ወኒንካ ናብ ዓወት ክትበጽሕ ትኽእል። ድሌታትካን ሕልምታትካን ብጭቡጥ ከምቲ ዝተዓወትካሉ ኣብ የምሮኻ ሰኣሉ። ንሓደ ነገር ብየምሮኻ ምስ ትስእሎን ትቐርጾን ኢኻ ብቐሊሉ ከተተግብሮ ትኽእል። ብኣንጻሩ ብውሽጢኻ ዘይኣመንካሉን ብየምሮኻ ዘይሰኣልካን ነገራት ናብ ኩንነት ክትቕይሮም ብጣዕሚ ኣጸጋሚ። ስለዚ ከም ዝተዓወትካን ነቲ ትብጎ ነገር ከም ዝረኸብካዮን ብቐጻሊ ኣብ የምሮኻ ሰኣሉ። ምስ ተዓወትካ ትገብሮን ትረኽቦን ነገራት ከም ዝረኸብካዮ ርግጸኛ ኮንካ ኣብ የምሮኻ ቅረጾ። ነዚ ንምግባር ዝሕግዘካ ኸኣ ንባህግታትካ ዘርዚርካ ብጽሑፍ ኣስፍሩ። ነቲ ጽሑፍ ብቐጻሊ ብምንባብ ኣብ የምሮኻ ንጹር ስእሊ ይህልወካ። ወይ እውን ስእሊ ናተይ ሞዴል እዩ ትብሎ ሰብ ኣብ ዝረአ ቦታ ስቐሉ። ብባህግታትካን ዓወታትካን ኣብ የምሮኻ ምስኣል ናይ ገዛ ርእሱ ክእለት ዝሓትት እኳ እንተኾነ ብኸምዚ ኣገባብ ከተማዕብሎ ትኽእል ኢኻ። ስለዚ ንዝወጠንካዮም ዕላማታት ዓወት ክትጓናጸፍ ብመጀመርታ ብጭቡጥ ከም ዝተዓወትካን ድሌታትካ ከም ዝረኸብካን ኣብ የምሮኻ ሰኣሉ። 5. Take consistent action. ቀጻሊ ዝኾነ ስጉምትታት ውሰድ። ነዞም ኣብ ላዕሊ ዝተቐስናዮም ኣገደስቲ ነጥብታት ሒዝካ ኣድላይ ስጉም ዘይትወስድ እንተኾንካ ውፅኢት ክትረክብ ኣይትኽእልን ኢኻ። ዝለዓለ ፍልጠትን ክእለትን ወንን ብተግባር እንተዘያሰኒኻዮ ሕልምታትካን ባህግታትካን ናብ ኩንነት ኣይቅየሩን እዮም። ዕውት ሰብ ክትኸውን ነቲ ዘለካ ፍልጠትን ክእለትን ብተግባር ኣሰኒ። ንነገራት ኣስፊሒኻ ስለ ዝተንተንካዮምን ዝገለጽካዮምን ጥራሕ ዓወታት ክትጓናጸፍ ኣይከኣልን። ዝያዳ ተግባራዊ ዝኾነ ፍልጠትን ክእለትን ክትቐስም ትኽእል ስጉምቲ ወሲድካ ብተግባር ምስትዋሳ ጥራሕ ኢኻ። በዚ ኣገባብ ጥራሕ ኢኻ ከም ሰብ ክትዓብን ክትልወጥን ትኽእል። እቲ ቀንዲ ስጉምቲ ካይንወስድ ሓሊኹ ዝሕዘና ረቂቕ ሓይሊ ካይንወድቕ ዝብል ፍርሒ። ነዚ ጸረ ዓወት ዝኾነ ፍርሒ ክትቋጻጽሮ ብቐጻሊ ሰዓር። ነዚ ንምግባርካ ናብ ዓወት ከሰጋግሩኻ ዝኽእሉ ንኣሽቱን ኣገደስትን ስጉምትታት ብቐጻሊ ውሰድ። 6. Avoid negativity. ዓለታዊ ኣተሓሳስባታት ኣወግድ። ንሕና ውፅኢት ኣተሓሳስባና ኢና። ብመሰረት ኣተሓሳስባና ኢና ዓወት ወይ ፍሽለት ንጓናጸፍ። እወንታውያን ኣተሓሳስባታት ሃነፅቲ ሓሳባትን ጽቡቕ ውፅኢትን ይስዕበልካ። ብኣንጻሩ ዓለታዊ ኣተሓሳስባትካ ፍሽለትን ውድቀትን ይስዕበልካ። ስለዚ ንዝሓንፀፅካ ዕላማ ብዓወት ዛዚምካ ኣኽሊል ዓወት ክትደፍእ ዓለታዊ ኣተሓሳስባታት ኣወጊድካ ኣብ ገዛ ርእስኻን ክእለትካን ልዑል እምነት ግበር። ኣነ ክገብሮ ይኽእል፣ ኣነ ክዕወት እየ፣ ኣነ ነዚ ክውድሆ ይኽእል እየ፣ ኣነ ጽቡቕ ውፅኢት ክረክብ እየ፣ ኣነ ክኸስብ እየ ወዘተ ዝብሉ ኣወንታዊ ኣተሓሳስባታት ይሃለኻ። ከምዚ ዓይነት ኣተሓሳስባን እምነትን ልዑል ዓቕምን ድፍኢትን ፈጢሩ ብቐሊሉ ክትዕወት በሪ ይኸፍተልካ። ኣብ ጉዕዞ ንዘጋጥሙኻ ዝተፈላለዩ ጸገማት እውን ብብቕዓት ክትፈትሖም ይኽእለካ። ምክንያቱ ኣብቲ ኣነ ክገብሮ ይኽእል እየ ዝብል ኣተሓሳስባ ዘለዎ ሰብ ጥራሕ እዩ መፍትሒታት ዝምንጭ። ስለዚ ኩሉ ግዜ ትሕንፅፆ ዕላማ ይዕበይ ንኣስ ብዘይገድስ እወንታዊ ውፅኢት ከም ትረክብ እመን። ኣነ ክወድቕ ይኽእል እየ፣ ክስቶ ኸባ ይበልፅ፣ ኣነ ክዕወት ኣይክእልኒ፣ ክብር ተዓኒ እዩ፣ ኣነ ኣይክእሎን እየ፣ ክኸስር እየ ወዘተ ዝብሉ ኣሉታዊ ኣተሓሳስባታት ኣውግድ። እዚኦም ፍርሕን ጥርጥርን ኣስዒቦም ዓቕምኻን ክእለትካን ኣዳኺሞም ናብ ውድቀት እዮም ዝወስዱኻ። ስለዚ ብርግጽ ክትዕወት እንተኾንካ ካብ ዝኾነ ይኹን ዓለታዊ ኣተሓሳስባታት ናፃ ኾንካ ጽቡቕ ውፅኢት ከም ትረክብ ክትኣምን ኣለካ። 7. Tell someone about your goals. ክትበጽሖ ዝወጠንካ ዕላማ ንሰባት ኣካፍሉ። ብዛዕባ ክትበጽሖ ዝወጠንካ ዕላማ ንመቕረብካ ኣካፍሉ። ንኣብነት ንመጻምድትኻ፣ ንዕሩኽትኻ፣ ኣባላት ስድራ ቤትካ፣ ጎረቤትካ ወዘተ
ብዛዕባ ዕላማኻ ምክፋል ጽቡቕ ዘለካ ዕላማ ንሰባት ምንጋር ዝተፈላለዩ ጥቕምታት ክትረኽበሉ ትኽእል ኢኻ ሄ ዕላማኻ ንሰባት ምክፋል ንዓወትካ ዘቀላጥፉ ሓገዛት ክትረክብ ትኽእል ኢኻ ኣብ ገዛ ርስኻን ክእለትካን ምእማን መሰረታዊ ረቓሒ ናይ ዓወት እኳ እንተኾነ ካብ ሰባት ትረኽቦም ንኣሽቱ ደገፋትካ ንዓወትካ ዝያዳ ከም ዘቀላጥፉ ኣይትዘንግዕ ለ እቶም ዕላማኻ ዘካፈልካዮም ሰባት ብዛዕባ ጉዳይካ ብቐጻሊ ስለ ዝሓቱኻ ኣብ ርጭኻ ክትሰርሕ ዝያዳ ድፊት ይፈጥሩልካ ምክንያቱ ንዛዕተኻዮ ቃል ክትሕሉን ኣብ ልዕለኻ ዘለዎም እምነትካ ይጎድልን ዝያዳ ጻዕሪ ኣካይድካ ኣብ ዓወት ክትበጽሕ ትርኺት ይፈጥረልካ ሐ በቲ ዝወሃበካ ሃነፅር ርእቶታት ድኻማትካ ኣብ ግዜኡ ክትፈልጥን ክትእርምን ዕድል ትረክብ እዚ ኸ ኣብ ዝሓፀረ ግዜ ጽቡቕ ውፅኢት ረኺብካ ሽግ ዓወት ክትዓትር ይኽእለካ 8 ኢቫሉዌት ዩር ፕሮግረስ ኮንቲኒየስሊ ብዛዕባ ውፅኢት ስራሕካ ብቐጻሊ ግምጋም ግበር ንዝወጠንካዮም መደባት ብግቡእ ተሰላስሎ ከም ዘለካ ንምርግጋፅ ብቐጻሊ ግምጋም ግበር ኣብ ኩነታት ዕላማኻ ምርኩስ ብምግባር መዓልታዊ ሰሙናዊ ወርሓዊ ዓመታውን ጽጹይ ገምጋም ግበር ካብ ስምዒትን ዘየድልዩ ምክንያታትን ሓረ ኮንካ ውፅኢት ስራሕካ ብትክክል ገምግም ዝዓመምካዮምን ዘይዓመምካዮን ውጥናት ጽቡቕ ጌርካ ፈትሾም ከምዚ ብምግባር ድኻማትካን ብልጫታትካን ፈሊጥካ ከተተዓራርዮም ዘለካ ነገራት ኣተዓራሪኻ ኣብ ዓወት ክትበጽሕ ትኽእል ኣብዚ ክትርስዖ ዘይብልካ ጽቡቕ ውፅኢት ዓወትን ኣብ ትጓናጸፈሉ ንነብስኻ ጽምብል ብምግባር ከተሐጉስ ኣለካ እዚ ኣብ ገዛ ርስኻ ዘለካ ፍቕርን ሓልዮትን ዘንጸባርቕ ኮይኑ ዝያዳ ምንቅቕሓን ደፊትን ፈጢሩኻ ዝበለጸ ውፅኢት ክትረክብ ይሕግዘካ እሞ ዝኸበርኩም ተኸታተልቲ ናይ ሎሚ ሒዘልኩም ዝቐረብኩ ነዚ ይመስል ካብዛ ቪድዮ ጠቃሚ ትምህርቲ ረኺብኩም ኣብ ህይወትኩም ኣወንታዊ ኣስተዋጽኦ ክህልዋ ተስፋ ይገብር ዝኾነ ክማልእ ኣለዎ ወይ ክመሓሽ ኣለዎ ትብሎ ነገር እንተልዩኻ ርእይቶኹም ክቕበል ቁርብ ኣብ ካልእ ግዜ ብኻልእ ኣርእስቲ ክሳብ ንራኸብ ኣብ ዘለኹም ሙሉእ ጥዕናን ዓወትን ሰላም እንዳተመነኹ እግዚአብሔር ሃገርናን ህዝብናን ጎረቤትናን ይባርክ አሜን ሰላም